ሰዓት ቤተሰብ ተከታተልቲ መደብ ጊባቦ ሩቲየም ሳኹም ዘለኹ ሰምሉ ጥዕና ክትኮንለይ ናይ ልቢ ትምኒተዩ ሰናይ ምክትታል ሕጂ ድማ ብዛዕባተን ዝጀመርናየን 5 ቋንቋታት ናይ ፍቕሪ ወይ ድማ 5 love languages ብዶክተር ጋሪ ቻፕመን ኢና ክንርኢ ከምቲ ኣብቲ ዝሓለፈ ቪድዮ ዘተንባህኩልኩም እታ ካልአይቲ እንሪኣ ናይ ፍቕሪ ቋንቋ ድማ ክቡር ግዜኻ ወይ ከዓ ብእንግሊሽ ኳሊቲ ታይም እትብል ቋንቋ ናይ ፍቕሪ ኢና ክንርኢ ንሓደ ሰብ ክቡር ግዜኹም ክትህብዎ ዝግባኣኩም እሞ ድማ እናደለኹም ብቴሌፎን ይኹን በአካል ግን ከዓ ዘይተዓወትኩም እቲ ሰብ ካባኻትኩም ብሞት ይኹን በአካል ምስተፈልየኩም ከቢድ ጣዕሳ ተሰሚዕኩም ይፈልጥ ዶ እወን ተኾይኑ መልስኹም በይንኹም ኣይኮንኩምን ኣይፋል እንተኾይኑ ድማ ዕድለኛታት ኢኹም እሞ ግዜ ከለኩም ግዜ ኣይትጸበዩ ክቡር ግዜኻ ንሓደ ሰብ መሃብ ክንብል ከለውና ዘይተመቃቀለ ኣቃልቦኻ መሃብ ማለት እዩ ከምዚ ክብል ከለኹ ብሓደ ኮይንካ ቴሌቪዥን ምርኣይ ምስቲ ተፍቅሮ ሰብ ማለት ኣይኮነን ብሓደ ኮይንካ ቴሌቪዥን ክትርኢ ከለኻ እቲ ትሪኦ ዘለኻ ዩቱብ ይኹን ኔትፍሊክስ ይኹን እዩ ኣቃልቦኻ ተቋጻጺርዎ ዘሎ ዘይተመቃቀለ ግዜኻን ኣቃልቦኻን ክበሃል ከሎ ብዘይ ቴሌቪዥን ይኹን ካልኦት ሓሳባትካ ክሰርቁ ዝኽእሉ ናይ ቴክኖሎጂ ነገራት ሙሉእ ብሙሉእ ኣድህቦኻን ኣቃልቦኻን መሃብ ማለት እዩ እዚ ማለት ድማ ግዜ ፈሊኻ ምስቲ ካልኣይካ ኣብ እንዳሻይ ኮይንካ ሙሉእ ኣድህቦኻ ሂብካ እናተረኣኣኻ ምዕላል ክኸውን ይኽእል ወይ ድማ ኢድ ንኢድ ተታሒስካ ከም ኣብ ጎደና ሓርነት ትዛወር ዘለኻ እናተሰማዓካ ምስቲ ተፍቅሮ ሰብ ኣብ ከተማ ብምኻድ ይኹን ወይ ድማ ኣብቲ ትነብረሉ ከባቢ ገዛውቲ ክቡር ናይ ፍቕሪ ግዜ ሸነን እናበልካ ከተሕልፍ ከለኻ ማለት እዩ ወይ ድማ ከም ባህልናን ሕብረተሰብናን ቡንካ ኣብ ገዛኻ ጌርካ ኢሂን ሚሂን ክትበሃል ከለኻ እዚ ክቡር ናይ ፍቕሪ ግዜ ወይ ድማ ዘይተመቃቀለ ኣድህቦኻ እትህበሉ ትኽእል መንገዲ ክኸውን ይኽእል እዩ ማለት እዩ ሓደ ደስ ዝብለኒ ናይ ሕብረተሰብና ወግዒ ኣሎ ንሱ ድማ ቡን ክሰትዩ ከለዉ ወለድና ወይ ጋሻ መፅኡ ከዕልሉ ከለዉ ዝገብርዎ ጽቡቕ ልምዲ እዩ ከምዚ ብምባል ንዕስ ገዛ ጓለይ ኣጥፍያ ዛሬድዮ ብምባል ሙሉእ ኣድህቦኦም ምስቲ ምስኦም ዝዕልል ዘሎ ሰብ ብምግባር እዮም ክብሮም ዝገልጹ እዚ ነገር እዚ ክንስዕብ እንተኽኢልና ድማ ፍቕርናን ክብርናን ኣብቲ ካልኣይና ብግቡእ ነርኢ ኣለውና ማለት እዩ ኣብዚ ቴክኖሎጂ ዝበዝሓሉ እዋን ብቴሌፎን ክትዕልል ከለኻ ምስቲ ተፍቅሮ ሰብ ወላዲ ይኹን መጻምድቲ ግዜኻን ሓሳብካን ዝሰርቁ ብዙሓት ነገራት ኣለዉ ንኣብነት ቴሌፎን እናዕለልካ ስእሊ ምርኣይ ኣብ ቴሌፎንካ ወይ ድማ ከም በዓል ፌስቡክ ይኹን ካልኦት ኣፕሊኬሽናት እናኸፈትካ ኣብ መንጎ ዕላልካ ኣቃልቦኻን ኣድህቦኻን ክስረቕ ከለኻ ማለት እዩ እቲ ሰብ ትትዕልሎ ዘለኻ ግን ሙሉእ ብሙሉእ ምስኡ ዘለኻ መሲልዎ ግዜኡን ሓሳቡን ይህበካ ኣሎ ማለት እዩ ስለዚ ብቴሌፎን ክንዕልል ከለና ካብዚኦም ነገራት ብምስትውዓል ብምቁጣብ ከምቲ ወለድና ክብሪ ናይቲ ምስኦም ዝዕልል ዘለዎ ሰብ ዘርእዩ ከምኡ ድማ ንሕና ክብሪ ከነርኢ ይግባአና ክቡር ግዜኻ መሃብ እንታይ ምዃኑ ካብ ተረዳእና ሕጂ ድማ ብዛዕባ ቀንዲ ኣርእስትና ናይ ፍቕሪ ቋንቋና ክቡር ግዜ ምስ እንወሃብ ዝተፈቀርና ኮይኑ ዝስማዓና ከምኡ ድማ ክቡር ግዜና ብምሃብና ፍቕርና ምስ እንገልጽ እቲ ቀንዲ ናይ ፍቕሪ ቋንቋና እዚ ክቡር ግዜኻ ምውሃብ ክኸውን ይኽእል እዩ ማለት እዩ ኣብዛ 5 ቋንቋታት ናይ ፍቕሪ እትብል መጽሓፍ 5 ቋንቋ ናይ ፍቕሪ ኣለዋ ኢልና ነርና ኣብ ትሕቲ ቶም 5 ቋንቋታት ናይ ፍቕሪ ድማ ነናቶም ዝኾነ ላህጃታት ኣለዎም ማለት እዩ ነዚ ንምርዳእ ድማ ላህጃ ወይ ድማ ብእንግሊሽ ዳይሌክት ዝብል ቃል ምፍላጥ ከድልየና እዩ ማለት እዩ ላህጃ ክንብል ከሎና ፍልሊ ኣብ ኣደማምፃ ቃላት ፍልሊ ኣብ ሰዋስው ይኹን ኣብ ቃላት ዝሓዘ ማለት እዩ ወይ ድማ እቲ ናህና ቋንቋ እንዛረበሉ ኣገባብ ማለት እዩ እዚ ማለት ድማ ናይ ብሪቲሽ እንግሊሽ
ናይ ኣሜሪካን እንግሊሽ በበይኑ ላህጃ ኣለዎ ማለት እዩ ከምኡ ድማ ናይ ኤርትራ ትግርኛ ናይ ትግራይ ትግርኛ በበይኑ ላህጃ ኣለዎ ማለት እዩ ላህጃ ክንብል ከለናሲ በይኑ ድኾነ ኣደማምፃ ቃላት ኣሰራርዓ ሰዋስውን ዝሓዘ ማለት እዩ እንታይ ያ ኮለል ተብለና ትብሉ ትህሉ ትኾን ኢኹም ይርዳእኒ እዩ ኣጅኹም ናብኡ ዝኸይድ ዘለኹ ስለዚ እዛ ክቡር ግዜኻ መሃብ እትብል ናይ ፍቕሪ ቋንቋ ዝተፈላለየ ላህጃ ኣለዋ ማለት እዩ ታቐዳመይቲ ላህጃ ናይዛ ቋንቋ ናይ ፍቕሪ ድማ እናተዘራረብካ ወይ ድማ ብዕላል መልክዕ ክቡር ግዜኻ ክትህብ ከለኻ እቲ ሰብ ዝተፈቕረ ኮይኑ ይስምዖ ማለት እዩ ንኣብነት ቅድሚ መርዓ ደው ኢልኩም ይኹን በኣካል ልዕሊ 2 ሰዓት ትዕልሉ እሞ ከተስሕቑዋ ወይ ከተስሕቆኩም ብዙሕ ግዜ ትሕልፉ ክቡር ግዜ ብምሃብ ፍቕሪ ትገላለጹ እንተነርኩም ሃንደበት ድሕሪ ሓዳር ምግባርኩም እዚ ነገር እዚ እንተተሪፉ ሕቶታት ክፈጥር ይኽእል ከምዚ ዝብሉ እምበርዶ የፍቅረኒዩ እንታይ ኮይኑ ደኣ ምሳይ ግዜ ከሕልፍን ከዕልልን ዘይብህግ ብምባል እቲ ብጻይና ዘይተፈቕረ ኮይኑ ክስምዓ ይኽእል ማለት እዩ እታ ካልአይቲ ላህጃ ናይዛ ቋንቋ ድማ ንጥፈታት ሓቢርካ ብሓደ ምግባር ክቡር ግዜኻ ብምሃብ ፍቕሪ ምግላጽ ማለት እዩ ንኣብነት ቅድሚ መርዓ ይኹን ወይ ድማ ኣብቲ ምጅማር ናይ ሓዳር ዝነበረ ግዜ ብዙሕ ንጥፈታት ብሓደ ሓቢርኩም ትገብሩ እንተነርኩም ከምኡ ምቕጻል ማለት እዩ ንኣብነት ኣብ ቤት መግቢ ሓደ ግዜ ኣብ 2 ሰሙን ብምኻድ ክቡር ግዜ ትወሃቡ እንተነርኩም ወይ ድማ ኣብ ልሙዕ ቦታታት መናፈሻታት ብምኻድ ይኹን ካልኦት ንጥፈታት ብምግባር ክቡር ግዜኹም ብምሃብ ፍቕርኹም ትገላለጹ እንተነርኩም ምናልባት እቲ ብጻይኩም ብሃንቀውታ ይጽበየኩም ከይህሉ ዝተፈቕረ ንኽስምዖ ድማ እቲ ዘልመድናያ ኣይንኽልኣዮም እዛ ክቡር ግዜኻ ምሃብ እትብል ናይ ፍቕሪ ቋንቋ ፍሉይ ዝገብራ ካብተን ካልኦት ናይ ፍቕሪ ቋንቋታት ንሓደ ሰብ ግዜኻ ክትቦ ከለኻ ፈጺምካ ክትመልሶ ዘይትኽእል ነገር ኢኻ ትህቦ ዘለኻ ስለዚ ድማያ እዛ ናይ ቋንቋ ፍቕሪ ፍሊቲ ዝኾነትን ዝኸበረትን ዘይምለስ ስለ ዝኾነ ግዜ ማለት እዩ ነዚ ኣብ ላዕሊ ዝረኣናዮ እተብርሃልና ዛንታ ፌበንን ዳንን ከዘንትወልኩም ፌቡ ኣብ ኡጋንዳ ከለያ ምስ ዳኒ ተላለያ ዝምድና ዝጀመረት ዳኒ ድማ ኣብ ኣሜሪካ ኮይኑ ተላለያ እሞ ብኩሉ ነገራ ተመሲጡ ፍቕሩ ብኩሉ መደያት ከርእያ ጀመረ ካብቲ ኩሉ ንፌቡ ዝመሰጣ ነገር እንተነይሩ ግን ትዳኒ እናደወለ ቁም ነገር ሓዘል ዝኾኑ ኣዘናጋዕቲ ዕላላት እናዕለለ ዝህባ ዝነበረ ክቡር ግዚኡ ነበረ ካብተን ኣብ ዙርያ ዘለዋ ሂዋናት ኣዝያ ዝተፈቕረትን ዝኸበረትን ክስማዕ ጀመረ በቲ ምቁር ዕላሉን ቁም ነገሩን ተመሲጣ ኣብ ፍቕሪ ክትወድቕ ግን ግዜ ኣይወሰደላን ከምዚ ኢሉ ዝጀመረ ፍቕሮም ድማ ኣብ ሓዳር በጽሕሞ ፌቡ ግዚኡ ኣኺሉ ናብ ኣሜሪካ መጸት ናይ ዳኒ ስራሕ ድማ ኣውቲስታ ናይ ትራክ ነበረ እሞ 2 ሰሙን ካብ ገዛ ጌሽካ ምቕናይ ከም ንቡር ኮነ ኣብ ተሓዳሮም ዳኒ ቀስ ብቐስ እቲ እናደወልካ ግዜ ንፌቡ ምሃብ ክገድፎ ጀመረ ግዜ መታን ክሓልፈሉ እናዘወረ ከሎ ናብቲ ምስ ፌቡ ከይተላለየ ከሎ ዝገብሮ ዝነበረ ንጥፈታትን ዝምባሌታትን ተመልሰ እቶም ንጥፈታት ድማ ከም ኩዕሶ ምስማዕ እናዘወርካ ፖለቲካን ካልኦት ነገራትን እዮም ወላ ገዛ ምስ ተመልሰ ካብ ስራሕ እዞም ልምድታት ኣይቋረጹም ፌቡ ድማ ድሌታን ባህጋን ምስ ዳኒ ምዕላል እኳ እንተኾነ ንሱ ክሳዕ ግዜ ዝረኽበለይ ብምባል ኣብ መሓዙት እናደወልካ ምዕላል ከም ናይ ዕለታዊ መራሳስዕ መንገዲ ክትጥቀመሉ ጀመረት ግን ውሽጣ ሓጎስ ኣይነበሮን ምስ ዳኒ ዘለዎም ክቡር ግዜ ምግዳሉ ከፍረሃ ኣይተረፈን ዳኒ ክድውል ከሎ ሕጽር ብዝበለ መንገዲ ጥራሕ መልእኽቱ ምሕላፍ ኮነ ልማዱ ሄሎ ፌቡ ከመይ ቶም ቆልዑት ከመይ ውዒሎም ፌቡ ድማ ሮዳስ ረስኒ ኣይሓሻን ኣቤል ድማ ክጅምሮ ግደልያ ታሳዓል ክበኪ ውዒሉ ሙሉ መዓልቲ ብምባል
እናመለሰትሉ ኸላ ዳኒ ኣሞንጎ ብምእታው ናብ CVS ከይትኩሞ ናይ ርእሲ መድሓኒት ግዝሎም ይኺ ብምባል ዓፀዋ ፌቡ ኣብታ ደው ኢላትላ ዝነበረት ክሽነት ዓኒዳ ክነጥራ ዝደልያ ንብዓታ ብምቁፅፃር ንበይና ክትዛረብ ጀመረት እምበርዶ ዳንስ የፍቅረኒ እንታይ ዳ ምሳይ ግዜ ክሕልፍ ዘይደሊ እናበለት ሓሳባ ክስረቕ ጀመረ handebet حساب مصامو ናብ ዳኒ ተመሊሳ ደወለት ሄሎ ዳኒ ይፌቡ በላ እንታይ ኻባ ግዜ ዘይትበኒ ድውላ ቢልካስ ናይ ቆልዕት ወይ ዝላኣኽ ነገር ተሊካ ተዛሪብካ ጥራሕ ተጥፋ ከምቲ ኣብ እጓንዳ خلኹ ትበኒ ዝነበርካ ግዜ ኢላ ዘረባ ክጅምር ከላ ዳኒ ብታዋኽ ፌቡ ኣብ ስራሕ ከም ዘለኹ ይርዳእኪ ሓቀይ ግዜ ሃበኒ ወላ ገለና በልኪ ኣይተጨንቕኒ ገዛ ድማ ሓሙስ ክምለስ ኢሉ ዓፀዋ ዳኒ ብወገኑ ዝንክብል ጀመረ ግዜ ዘይትበንኻ ትብለኒ ሓንቲ መዓልቲ ከማን ወፊርካ በሰላም እቶ ሳላኸየ ዘለኹ ዘይትብል ሓንቲ መዓልቲ ኮያ ምስጋን ዘይትፈልጥ እናበለ ንበይኑ ኮግሮምርም ጀመረ ኣብዛ ዛንታ ንሪኦ ነገር እንተሃልዩ ፌቡ ናይ ፍቕሪ ቋንቋ ክቡር ግዚኡ ሂቡ ይህን ሚሂን ምስ ዝብላ ከም ዝተፈቅረት ዝርዳኣ በንጻሩ ድማ ነቲ ዝገብሮ ዘሎ ነገር ምስትንእዶን ምስትምግሶን ናታ ፍቅርን ክብረትን ዝርድኦ ዳኒ ርኢና ማለት እዩ ናይ ፌቡ ናይ ፍቅሪ ቋንቋ ክቡር ግዚኻ ሂብካ ይህን ሚሂን እዩ ዘሕጂ ንሪኣ ዘለና ናይ ፍቅሪ ቋንቋ ማለት እዩ ናይ ዳኒ ድማ ታዛ ሓለፈት ዝረኣናያ በቃላትካ ተጠቂምካ ነቲ ብጻይካ ምን ኣድን ምምጓስን ትብል ቋንቋ ናይ ፍቅሪ ዝርዳእ ማለት እዩ ኣብዛ ቪድዮ ክጅምር ከለኹ ኮሜኩም ኣሰናይ ድሓን ማጻኣኩም ከምዚ ኢለን ተዝጅምር ኣብዚ ቻነል እንታይ ትብላላ ዝብል ሕቶ እዩ ዝለዓለኩም ኣነ ዝብሎ ዘለኹ ብቋንቋ ትግረ ከመይ ሓዲርኩም እንቋዕ ድሓን መጻኣኩም ዝብል ዘለኹ ንትግረን ዘይሰምዕ ሰብ ግን እዚ ጋን እዩ ዝኾኖ ከምኡ ድማ ነቲ ብጻይና ብናቱ ዘይኮነ ቋንቋ ናይ ፍቅሪ ክንዛረቦ ምፍታን ማለት ከምዚ ሕጂ ዝተሰማዓኩም እያ ትስምዑ ማለት እዩ ፌበንን ዳንን ድማ ትግረን ትግርኛን ክዛረቡ ምፍታኖም እዩ ዘይምርድዳእ ዝመጽእ ነይሩ ስለዚ ቋንቋ ናይ ፍቅሪ ናይቲ ብጻይና ምፍላጥ ኣገዳሲ ዕውድ ዝምድና ንኽህልወና ማለት እዩ ከም መጠቃለሊ ከመይ ጌርና እዚ ቋንቋ ናይ ፍቅሪ ዝረኣናዮ ኣብ ላዕሊ ብሕጽርን ጽፍፍን ዝበለ ኣገባብ ኣብ ግብሪ ነውዕሎ ማለት እዩ ቀዳማይ ግዜ ብምምዳብ ወላ 20 ደቂቕ ኣብ መዓልቲ ሙሉእ ኣድህቦኻ ትኹረትካ ነቲ ሰብ ምሃብ ማለት እዩ ካልኣይ ድማ ትኹረትካ ክሰርቁ ዝኽእሉ ነገራት ብምእላይ ከም ትብላዕሊ ዝረኣናዮ ሙሉእ ኣድህቦኻ ምሃብ ከም ሳልሳይ ድማ ሕቶታት ብምሕታት ተገዳስነት ኣብቲ ብጻይካ ዝዛረበካ ዘሎ ወይ ዝሓተካ ዘሎ ብምድሃብ ማለት እዩ ከም ራብዓይ ድማ ንጥፈታት በሓባር ምግባር ማለት እዩ ቀደም ትገብርዎ ዝነበርኩም ንጥፈታት ሕጂ ድማ ደጊምኩም ኣብ ግብሪ ምውዓል ማለት እዩ ናይ መወዳእታ ድማ ብዙሕ ዕማማት ኣብ ሓደ ግዜ ዘይምዕማም ማለት እዩ ቅድሚ ምውዳእና እስከ ሓንቲ ሕቶ ክሓተኩም ንሓደ ሰብ ሙሉእ ኣቃልብኹም ዝሃብኩምሞ ማኣስ ነይሩ ወይስ ነቲ ካልእ ዘድሊ ነገራት ኣብ ምዕማም ኣድሂብኩምን ተጸሚትኩምን ክቡር ግዚኹምን ኣቃልብኹምን መሃብ ርስዕኩምዎ ዶ ትህሉ እዚኣ እታ ካልእቲ ናይ ፍቅሪ ቋንቋ ምናልባት እቲ መጻምድትና ክቡር ግዜናን ኣድህቦናን ክንህቦ ሃረር ይብል ይህሉ ይኸውን እዚኣ ስለ ዝኾነት ናይ ፍቅሪ ቋንቋ ስለዚ ግዜ ፈሊና ግዜ ንሃብ ኣብታ ትመጽእ ዘላ ቪድዮ ብህያብ ዝግለጽ ቋንቋ ፍቅሪ ክንርኢና ክቡር ግዚኹም ስለ ዝሃብኩም ድማ ይቕኒለይ ነዚ ንምዕባይ ንገብሮ ዘለና ጉዕዞ ንምትባዕ ድማ ሼር ሳብስክራይብ ኣይትሕመቑ ክሳዕ ኣብታ ትመጽእ ዘላ ቪድዮ ንረኸብ ድማ ሰላም ቅነ